ሰላም ኣብ ርሑቕን ቀረባን ኮይንኩም መደባተይ ትከታተሉ ዘለኹም ኣሕዋት ኣብ ዘለኹም መውፅቡቕ ክትህልው ተስፋ ይገብር ንሎሚ ፎካስን ጥዕምትን ከምኡውን ብፍሉይ ዓይነት ኣሰራርሓ ዝስራሕ ሕምባሻ እየ ሒዘ መፅአ ዘለኹ ክትፈትውዎ ተስፋ ይገብር ስካብ መወዳእታ ክትከታተሉኒ ድማ ይዕድመኩም መጀመርያ ኣብ ሸሓኒ ሓደ ኩባያ ለበጥ ዝበለ ፀባ ክንገብር ኢና ፀባ ፈሳሲ እንተዘይብልና እውን 2 ማንካ ኒዶ ብሓደ ኩባያ ማይ በፅቢፅና ክንጥቀም ንኽእል ኢና ከምኡውን ሓደ ማንካ ጣውላ ነቢቶ ምስኡ ብሓደ ሓዋዊስና ድማ ንቁሩብ ደቃይቅ ከነፅንሖ ኢና ድሕሪ ቁሩብ ደቃይቅ ድማ 3 ማንካ ሽኮር ከነእትወሉ ኢና ወይ ከም ኣድላይነቱ ክንውስኸሉ ንኽእል 3 ማንካ ብሮ ዝመኸኸ ብሮ ወይ እውን ኣክንድኡ ዘይቲ ክንጥቀም ንኽእል ኢና ፍርቂ ማንካ ጣውላ ጨው 2 እንቋቑሖ ሓንቲ ምልእቲ እታ ካልአይቲ ድማ ጻዕዳ ጥራይ ከነእትወላ ኢና እታ ብጫ ድማ ድሕሪያ መወዳእታ ብላዕሊ መልከይ ክንጥቀመላ ስለ ዝኾና ብጎኒ ከነፅንሓ ኢና ቁሩብ ቫኒልያ እቲና እውን ብናይ እንቋቑሖ መህረሚ ንኩሉ ብሓደ ክንሃርሞ ኢና ቀፂልና 3 ኩባያ ሓሩጭ እቲና ንለውሶ ከይተረና እውን መጀመርያ 2 ኩባያን ፈረቓን ሓሩጭ እቲና እንዳለወስናዮ እንዳረኣና ማለት እዩ ዝተረፈ ድማ ነእትወሉ ብኢድ ወይ ብማሽን ተጠቂምና ክንለውሶ ኢና ብማሽን ተጠቂመ ኣለኹ ምስ ስምምዑ ክርኢ እውን ኣብ መወዳእታ ብኢደይ ኣፀቢቐ ክሓስዮ እየ ከምዚ ንሪኦ ዘለና ልምልም ዝበለ ዓይነት ቢሖቅ ጌርና ኢና ንለውሶ ብጎማ ሸፊና ድማ ኣብ ሙቕ ቦታ ካብ ፍርቂ ስጋብ 1 ሰዓት ዝኸውን ሓፍ ክብለልና ከነፅንሖ ኢና ድሕሪ 45 ደቂቕ ከምዚ ኢላ ሓፊላትልና ኣላ ቀፂልና ድማ ንፋሱ ክወፀልና ካልኣይ ክንሓስዮ ኢና ቀፂልና ድማ ኣብቲ ንድህፀሉ ቦታ ቁሩብ ሓሩጭ ነስኒስና ነታ ቢሖቅ ኣብ 2 ክንመቕላ ኢና እቲ ዝድህፀሉ ዘለኹ ቦታ ንእሽተይ ስለ ዝኾነ ኣብ 2 ክመቕላየ እንተኽኢልና እውን ብሓደ ክንድህፃ ንኽእል ኢና ከምዚ ድማ ብታሕቲ ሓሩጭ ነስኒስና ኣርቂቕና ብማዕረ ክንድህፃ ኢና ቢሑቕና ልምሉም ስለ ዘሎ እውን ዘይቲ እንተጌርናሉ ክትሓሓዘልና ወይ ድማ ከምቲ ንደልዮ ክመፀልና ይክእልን እዩ ከምዚ ንሪኦ ዘለና ንቁመት ኣንዊሐ ክድህፅ ኣለኒ ካብዚ ንላዕሊ ኣፀቢቕና ከየርቀቕና እውን ንቁመት ክድሃፀልና እንተኽኢሉ ብማዕረ ንቁመት ክንድህፆ ክንፍትን ኢና ኣፀቢቕና ከየርቀቕና ማለት እዩ ቀፂልና ብላዕሊ ብሓደ ወገን ብከምዚ ኣገባብ ኑቴላ ክንገብረሉ ኢና ምእክል ኢልና ክንጅምር ኢና ከምኡውን ኣብ ጫፉ ከየብፃሕና ንቁመት ንለኽዮ ምስ ለኸናዮ ድማ ነታ ጫፍ ቢሑቕ ነቲ ኑቴላ ሸፊና ከነላጉበ ኢና ብከምዚ ንሪኦ ዘለና ኣገባብ ማለት እዩ እንዳኽበብና ድማ ንታሕቲ ክንወርድ ኢና ስጋብ መጨረሻ ከይበፃሕና እውን ቅርፂ ከነውፅእ ክንጅምር ኢና መቁረፂ ወይ ብኻራ ተጠቂምና ድማ ብከምዚ ኣብ ጫፍ ከየብፃሕና ሓሓሊፍና ጭድድ ጭድድ ከነብለሉ ኢና
ንኩሉ ብቁመት ሓሊፍና ምስ ጨደድናዮ ድማ ክንጠቕልሎ ኢና ስጋብ መጨረሻ ማለት እዩ። ኣብ ጫፍ ምስ በጻሕና ድማ ትጫፉ ፋሕ ከይብለና ከነተሓሕዞ ኢና። ብቁመት ኣኽቢብና ምስ ወዳእና ድማ ቀጺልና ኣብቲ ንመሰንከቲ ክኾነና ቀሪብናዮ ዘለና ባዴላ ናይ ፎርኖ ቁርብ ዘይቲ ለኺና ብከምዚ ኣገባብ ከነቐምጦ ኢና። እታ ካልአይቲ ቆሪፅና ዘጽንሕናያ ብሕቁን ልክዕ ከምኡ ድሂፅና ችኮላታ ለኺና ከነኽብባ ኢና። ምስታ ቀዳመይቲ ብጫፋ ላጊብና ድማ ቁርብ ቦታ ፍልይ ኣቢልና ገዲፍና ኣብቲ ባዴላ ከነቐምጣ ኢና። ዳሕራይ ሓፊሉ ክላገበልና ስለ ዝኾነ ማለት እዩ። ብጎማ ከዲና ድማ ኣብ ሞቕ ቦታ ን20 ደቂቕ ከነጽንሖ ኢና። 20 ደቂቕ ዝኸውን ከዲና ኣብ ሞቕ ቦታ ምስ ኣጽናሕናዮ ድማ ሓፊሉ ተለጋጊቡ ከምዚ መጺልና ኣሎ። ብላዕሊ መልከይ ዝኾነና ድማ ተቐዲምና ዝገደፍናያ ብጫ እንቋቑሖ ምስ 2 ማንካ ጸባ ከምኡ ድማ ቁርብ ቫኒልያ ጌርና ብሓደ ሃሪምና ክንለኽዮ ኢና። ብላዕሊ ንመልከይ ዝኾነና ከም ምርጫና እዩ። እንቋቑሖ ምስ ነስካፌ ጌርና እውን ክንለኽዮ ንኽእል ኢና። እዚ ድማ ነቲ ንስንክቶ ባኒ ይኹን ሕምባሻ ጽቡቕ ወርቃዊ ሕብሪ ንኽህበና እዩ። እዚ ንመምልኢ ተጠቂመሉ ዘለኹ ችኮላታ እውን ብኻልእ ዝተፈላለየ ዝመረጽናዮ ዓይነት ክንትክኦ ንኽእል ኢና። ከም ጅብና መሳሊ ከምኡውን ንፈትዎ እንተኮይንና እውን ኣሕምልቲ ቀላሊና ኣብ ውሽጡ ብምእታው ክንሰርሖ ንኽእል ኢና። ከምዚ ጌርና ላዕሉ ለኺና ኣብ 180 ዲግሪ ዋዒ ዘለዎ ፎርኖ ኣእቲና ብታሕቲ ን25 ደቂቕ ከነብስሎ ኢና። ብላዕሊ ድማ ስጋብ ዝቐይሓልና እንዳረኣና ማለት እዩ። ምስ በሰለት ድማ ኣብ መወዳእታ ከምዚኣ መጽአትልና ኣላ። ትርኢታ ኣዝያ ደስ ትብል ኮይና እውን ፎካስን ልስልስትን ሕምባሻ እያ። እዛ ናይ ሎሚ ቪድዮ ፍለይቲ ኣሰራርሓ ጥዕምትን ፎካስን ሕምባሻ ተርእያ ነይራ። ፈቲኸን ክትኮና ከምኡውን ጠቃሚት ክትከውን ተስፋ ይገብር። ላይክ ኣይትረሳዕ ኢኽን ኣብ ኩሉ ንኽትበጽሕ ኩሉ ክጥቀመላ ሼር ክትገብራ ድማ የዘኻኽረክን። ነቶም ነዛ ቪድዮ ሓደሽቲ ዝኸንኩምን ሰብስክራይብ ብምግባር ኣባላት ናይ ቻነለይ ክትኮኑ ከምኡውን ንቐጻሊ ተኸታተልቲ መደባተይ ክትኮኑ ብክብሪ ይዕድመኩም። ቻነልና ንኽትዓቢ እውን ሞራልኩምን ተሳትፎኹምን ኣይፈለየኒ ኣሕዋት እንዳበልኩ ብኻልእ ቪድዮ ስጋብ ንራኸብ ሰላም።